ኤርትራውያን ተቐማጡ ኣውስትራልያን ኒውዚላንድን ምኽተ ድርዕና ስራሕ ክብርና ኣብቲ ዝብል ቴማ ንዝበዓል መበል 22 ዓመት በዓል ናጽነት ብድምቀት ንምጽምባል ከካይዱ ዝጸንሑ ሰፊሕ ምድላዋት ከም እተጻፈፈ ኣቦ መንበር ሽማግለ በዓላት ኣብ ኣውስትራልያን ኒውዚላንድን ኣቶ ያሲን ዑመር ሓቢሩ። ብመሰረት ሓበሬታ ኣቶ ያሲን እቲ ምድላዋት ባህላውን ስፖርታውን መደባት ውድድር ስነ ጽሑፍን ንህፃናት ብፍሉይ ዝተገብረ መሰናዶታትን ዘጠቓለለ ኮይኑ ብምውህሃድ ኩለን ማሕበረ ኮማት ጨናፍር ማሕበራት ደቂ ኣንስትዮን መንእሰያትን ከምኡውን ኣባላት ህግደፍ እዩ ዝካየድ ዘሎ። ኣቶ ያሲን ኣስዒቡ እቲ ንጽምብል ናጽነት ዝግበር ዘሎ ምድላዋት ታሪኽ ምኽትን ሃገራውነትን ናብ መንእሰይ ወለዶ ንምትሕልላፍ ብዝኽእል ኣገባብ ይካየድ ከም ዘሎ ብምሕባር ወለዲ ምስ ደቆም ክሳተፉ ተላብዩ። ናይ ሎም ዓመት ጽምብል ናጽነት ኣብ ኣውስትራልያን ኒውዚላንድን ካብ 18 ክሳብ 25 ጉንበት ብቅደም ተኸተል ኣብ ከተማታት ፔርዝ፣ ኣደላይድ፣ ብሪዝበን፣ ሲድኒ፣ ኦክላንድን ዌሊንግተንን ክካየድ ምዃኑ ካብ ቤት ጽሕፈት ጠቕላሊ ቆንስል ኤርትራ ኣብ መልበር ዝበጽሐና ሓበሬታ ኣመልኪቱ። እዚ ከምዚ ኢሉ እንከሎ ኣብ ከተማታት ፔርዝ፣ ሲድኒ፣ ኣደላይድን ብሪዝበንን ዝነብሩ ዜጋታት ኣብ ዝሓለፈ ቅንያት ኣብ ዘካየዱ ኣኼባ ህዝባዊ ምኽተ ሓድነቶምን ምኽቶምን ብምሕያል ኣብ ምዕዋት ሃገራዊ መደባት ተሳትፎም ከም ዘዕዝዙ ኣረጋጊጾም